ንሓንሳእ ኣነ ኸዓ ተሰኪፈ ገለ ክተማኽረኒ ሓሲበ ነይረ። የስክፍ ኣለካ። ናይ ደሓን? ናይ ደሓን እዩ። ብዝኾነ ደሓን ግዜ ምእንታን ክሕዘካ ናብታ ስራሕ ከእትወካ። ኦኬ። ፋዘር፣ ሎማዓንቲ ገለ ዓይነት፣ ገለ ዓይነት ኣየር ኣምፂኤልካ ኣለኹ። ኣንታ ሎምስ ክትልበመለይ ግዲ ኢኻ። እውይ! ዘይ ብዕድመኺ ትዓብየኒ እምበር፣ ብልቦና ደኣ ኣነ እኮ ዓብየኪ ፋዘር። ደሓን፣ ደሓን። ንሱ እሞ ይጽንሓልና፣ እታ ዘምጻኻለይ ክዳን ግዲ ሃበኒ። ጽቡቕ፣ ጉድ። እዚኣስ ትጸባካ ዶ? እዚኣ እስኪ ረኣያ። ትጸባካ ዶ እዚኣ ገጥ ኣቢላ ባቢ? እዚኣ ትምሰካ ዶ ባቢ? ኤህ! ተንስ ካብለካ ኣለኹ። ግደፍ ባ፣ ግደፍ መርገማ ኣይሰደካን ይብለካ ኣለኹ። ሕሱር ኢኻ ግን ሰብኣይካ፣ ናይ ብሓቂ። እውይ! ብሓፈሻ ነዳፍ ኢኻ ሰብኣይካ፣ ክብረት ኣየድልየካን እዩ። ኮርናፍ ነዳፍ፣ ቆንዳፍ ኢኻ ሰብኣይካ እምበር፣ ክብረት ትበሃል ኣየድልየካን እዩ። ስለዚ እቲ ዘመናዊ ክዳን ተሓሲምካ ጠንጥኖ። ግደፍ እባ፣ ግደፍ። ዘመናዊ እንዳበልኩም ብሓዊ ከይተብልዑና። ኣንታ ዘይ! ዝብኢ ወላ ሓዊ ገዲፉ ዝብኢ እውን ይብላዕኻ። ክመስል ምሐሸኒ። ካብ ዘለኻዮ ዝርኢ፣ ካብዚ ግዜ እዚ ዘርክበሉ ሞት ምሓሸኒ። ኣበይ እሞ ክረኽቦ? እይ! ዋ፣ ተመስኪመ ንዓይ ዋላ እንተ፣ እንታይ ማለት እዩ? ንዓይ ከተጉህኒ ገለ መለልኪ ዲኺ? ደሓር ከኣ ሓደ ዘይተረድኣኪ ኣሎ ፋዘር። ምስ ዝነፍስ ንፋስ ትነፍስ። ስምዓኒ እሞ ዝወደይ፣ ሓንሳብ ሓንሳብ ከኣኒ ሕማቕ ንፋስ ክነፍስ ከሎ እልይ ምባል ኣድላይ እዩ። ኣንቲ፣ ሕጂ ኸ ናበይ ኢኺ? ንስኽሲ ኣተኺ ወጻኺ ትብልንስ ኣብ ህይወተይ ስልጣን ዝሃበክስ መን እዩ? ኣነ ሓዳስ ዶ? ጓለይ ዶ ኣይኮንክን? ሓዳስ ምዃንኪ ዲኹም ንዓይ ክትነግርኒ? ወይለከ፣ ካባኻ ሓሊፈ ደኣ ንመን እየ ክዛረቦ? ባዕልኺ ትፈልጢ ትነግርዮ ደኣ። እውይ ትዕድለይ። እውይ ኣነ ትዕድለይ ክሓስብ። ኣንቲ! ዕድልኪ ደኣ ብጣዕሚ ከማን ጽቡቕ። ከምቲ ትዛረብዮ ከተመስግንኒ ይግባእ። ኣንቲ፣ እንታይ ኢለ እየ ከመስግነኪ? ክብርኺ ክሕሉ ክብል ዝኸፍሎ ዘለኹ ቫልዩ፣ መሓዙተይ እኮ ክሳብ ክንድዚ ነዴታተን ክብሪ ሂበን እየን። እንታይ ደኣ ይብለን? ኣፈን የትሕዘን፣ እንተ ኣበየን ከኣ ይግስመን። ንዓኺ ግን ሓቅኺ፣ ስድነት ኣልሚደኪ። እሞ ከማን ዘይገሰምክኒ ዲኺ ደሊኺ? Yes, of course, stupid. ኣቲ ቆልዓ፣ እንታይ እዩ ገይረኪ ክንድዚ ውርደትን ክንድዚ ጸርፍን? ባዕልኺ ክብርኺ ከይትሕልዊ ኣቢኺ። ኣንቲ ቆልዓ ግደፊ፣ ግደፊ፣ መርገም ወላዲ ዋዛ ከይመስለኪ። ቀደም ከምኡ እንዳበልኩም ሰብ ዘታለልኩም ኣይኣኽለኩም። እሞ ሕጂሲ እምነትካን ኣካይዳኻን ተቐየርካስ እንታይ ሳዕቤን ኣለዎ ክትብል ዘለኺ? ጌጋ፣ ጌጋ። ሓዱሽ ታሪኽ ክትሰርሕ ትኽእል ኢኻ። ሓዱሽ ባህልን ሃይማኖትን ግን ክትሰርሕ ኣይትኽእልን። ባህሊ ክቡር እዩ፣ ሃይማኖት ክቡር እዩ ይብለካ ኣለኹ። እውይ፣ ትህርበክላ ፋዘረይ፣ ቀስ ኢልኪ ተዛረቢ መጀመርያ። ጽቡቕ፣ ሓደ ሓደ ግዜ ከምዚ ዓይነት ኣረጊት ክመኽረካ ከሎ ብጣዕሚ ጽቡቕ። ምኽንያቱ ጭንቀትኻ ትገብር። ኣንታ፣ ንስኻ እኮ ወደይ እኮ ኢኻ። በል ክትፈልጥ ካብዛ ሕጂ ንንየው ካብ ናተይ ትእዛዝ ተተት ምስ ትብል ወይ ንስኻ ወይ ኣነ ክንነብር ኣለና። መን ኢኻ ንስኻ? ካበይ ዘምጽኻዮ? ወረግ መን የምጽእካ ንስኻ? ወይ ቡርቸር ይበሃል። ወይ ደኣ ነበር። ስለ ተሰማዕዎስ ሓቀይ ማ ብጣዕሚ ሓቂ ኣግዲድካዮ። ዋ። ደኺመ ኣለኹ፣ ክዛረብ ኣይክእልን ሕጂ። ስቕ እንተዘይልካ ኸኣ የካስመካ። ዝረሳዕኽዎ ከይመስለካ። ንዓይ ክትሃርመኒ። ብቆልዓይ ዝወቓዕኻኒ ሕነ እኮ ኣለኒ። ብንእሽትኻ ከለኻ ተዝቐጽዐካ፣ ያዕ ተዝብለካ ዶ ሕጂ ማእኸል ምቖረስካ? እውይ፣ እዛ ሰብኣይ ትበክላ ኣኽፊእኺ። ብዝኾነ፣ ማይ ላቨር ይመጽእ ኣሎ፣ ካብ ገዛ ክትወጽኢ ኢኺ። እንታይ ማለት እዩ ላቨር? እውይ፣ ፋራ ምዃን ጸገም። ኣፍቃሪየይ። ምሽ ሎሚ ናብዚ ገዛ ክመጽእ እዩ? ይመጽእ እወ፣ መን ደኣ ከልክሎ? ንስኺ ምስ ሰብኣይኪ ክትድቅሲ ወይ ከኣ ክትሽርሙጢ መን ከልክለኪ? ኣቲ ቆልዓ፣ ንዓኺ ህይወትኪ ኣሕሊፈ ህይወተይ ከሕልፍ እየ። ናይ ህይወትኪ ባዕልኺ ትፈልጢ። ንዓይ ግን እንታይ ኣምሲልኪ? በሊ ክትርእይኒ ኢኺ። ፈቲኺ ጸሊእኺ ሎማዓንቲ ብዛ ገዛ ተእትየ። ሽዑ የራኽበና። ደሓር ግን ከምታ ናይ በቐዳማይ ኣብ ቅድመይሲ ሴክስ ፈጺምኩም ኢልኪ ከይትዛረቢ። በስመ ኣብ ወወልድ ወመንፈስ ቅዱስ። ኣቲ ገዛኺ ገዲፈልኪ ክወጽእ እየ። እሱ ደኣ እብለኪ ኣለኹ እኮ። ሕጂ ግን ክቕበሎ እየ። ጽንሒ፣ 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 ሓንሳብ ክዛረበኪ። I cannot listen you. ምስዚ ተዛረቢ። እዋይ ትዕድለይ ክሓስብ። እዋይ ትዕድለይ። እዋይ፣ እዋይ፣ መን እዩ ዝነግሮ? እዋይ። ስማዕ፣ የካ ክትበል ሕጂ ትም፣ ትም እንተዘልካ ከጋጭወካ እየ። ሃርመኒ። የካስመካ ወ። ህረመኒ፣ ህረመኒ እሞ መጻወቲ ጎረቤትን መሰተኻን ከኣ ትኸውን። እውይ! ወይ! ኣይገጠምክንን ብራዘር። ኣነ ሰብን ጢዝን ኩሉ ግዜ ንድሕሪት። መን ኢኻ እሞ ንስኻ ኮይንካ? ኣየገድሰንን እዩ፣ ሰብን ጢዝን ኩሉ ግዜ ንድሕሪት። ስዲ! ዋይ፣ ኣነ በርሀ። ስዲ! ስዲ መስዲ! ኣፕ! ኣፕ! ሓፈይ! ብጀር ይበሃል! ሓፈይ! ግደፍ፣ ሃየንታ ኣለዎ እብለካ ኣለኹ። ሓፈይ፣ ሓፍ! ከካስመከ! Old woman! I don't like old man! ሓፈይ፣ ኮፍ! ሓፍ! ሓፈይ! ከካስመከ! ስዲ! ስዲ መስዲ! ኮፍ በል! ስዲ! ኣበይ ከ? ናይ ስድነት እዩ ከምዚ ጌርካ? ንዓይ ክድህለኒ። ኣንታ ወይ፣ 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 ለደኽመክ እንታ። ኣንታ ስቕ ኢልኩም ዲኹም ትርእዩ ነባኸሺ? ወኣንታ ገለ እንደበሉ ነባኸሺ መዓረይ። ቀደሙኡ ኢደ ይበልና። ኣብዚ ከይበጻሕና እዩ ጥንቃቐ ክግበር ነይርዎ። ኣበይ? ሽዑ ደቅና እንተንምዕድ ከምዚ ኢሉ ብልሽውና እዩ ምሳዕረረ። ኣንቱም ኣባቐሺ መዓረይ፣ ኣበይ እሞ ኣርኪበሉ? ኣበይ ኣርኪበሉ? ኣይ ኣብቲ ደገ እንድዩ ዲሞክራሲ እንዳበለ ተጸይቑ መጺኒ። ዲሞክራሲ ክብርኻን እምነትካን ታሪኽካን ዝግህስ ተኾይኑ ዲሞክራሲ ኣይኮነን። ሽዑ ኢና ክንጥንቀቕ ነይርና ኣብዚ ከይበጽሑ እዞም ቆልዑ። ኣንቱም ኣባቐሺ፣ እሞ ሕጂ ኮይኑ እንድዩ። ኣብ ክውን እንታይ ክንዛረብ? እቲ ክኸውን ዘለዎ ጥራይ እንጎ መዓዱኒ ሕጂ። እንታይ መስለካ በርሀ ሓወይ? ወላዲ ክብሪ ከም ዘለዎ ኮፍ ኣቢልካ ርድኣዮ። ከምኡ እዩ ክሓይሽ። እሱ እዩ መፍትሒ ዝኸውን። ኣብ ኲናት ዘይወዓለ በሊሕ ድየ ምስ በሉ። ኣበይ ጽን ኢሉ ምስ ሰምዓኒ? ዘየቕልበለይ፣ ከም ወላዲ ዶ ይጥምተኒ? ቁሩብ ኣብ ዓዲ ትምህርቲ ዶ ኣይኮነን ነይሩ? እንታይ ማለት እዩ እዚ ኸ? ኣየ ኣባቐሺ መዓረይ። እዚ ሰብዚ ባህሉ፣ ሃይማኖቱ ደኣ የጥፍእ እምበር፣ መሃይምነት ዘየጥፍእ። እዚ ኩሉ ግዜ ደኣ ኣበይ ኣሕሊፍዎ ክበሃል? ኣብ ቲክቶክ፣ ኣብ ቲክቶክ ዘሎን ዘየለን፣ ዘሎን ዘየለን፣ ዘሎን ዘየለን ክዛረብ ኣዲኡ ንዕኡ። እዚኣ ምስ ረኣየት ብጓሂ ጣዕ ኢላ ዓዲ እዝግሄራ እያ ዝኸደት ኣባቐሺ። ደሓን። ኣይ ሽዑ እንዲና ደቅና ክንምዕድ ነይርና። ሽዑ ዓገብ ኢልና እንተ ነይርና ተንኸውን፣ እዚ ኩሉ ብልሽውና ኣይምመጸን። ኣበይ እሞ ኣርኪብናሎም ኣንቱም ኣባቐሺ መዓረይ። ስምዕኒ ኣደይ ሓዳስ። ወይለክ፣ እንታይ ኮንካ ንስኻ ኸ? ክዛረበክን እየ መፅየ ዘለኹ ኣደይ ሓዳስ። ሰማዕኒ ኣለኹ ኣደይ ሓዳስ፣ ክዛረበክን እየ መፅየ ዘለኹ። ወይለከ፣ እንታይ ኢልካ ኢኻ ንስኻ ትዛረበኒ? ጓልክን ኣየብርሃላ ደኣ እምበር ሓቂ ኣየብርህን ድያ ስማ። ወይለከ፣ ንምንታይ ኢልካያ? ንምንታይ ኢልካያ ዝብል ጽቡቕ። ኣብ ዝሓለፈ ሜታ ወይ ማታ በለኒ ኢላትኒ። ወይለከ፣ መን ደኣ ክትብላ ደልያ? እንታይ ፈሊጠላ? ቀሺ መዓር፣ ሽዑ ርኢኹም ኣለኹም። እዚ ክገብር ምስ ረኣየቶ ብጓሂ ጣዕ ኢላ፣ ሻዕ ኢላ ዝግ ተዓሪቕዋ ዓዲ ዝግሄራ ከይዳ ኣባ ቀሺ። ሓቅኻ፣ እንታይ በሃሊት እዎ ብርሀት ሕያወይቲ። ብርኽቲ እንድያ። ትገብሪ ህይወት ከ እንታይ ግበረኒ እዩ ዝብለካ ዘሎ? ኦይ! ገብረሂወት ዝነበረ ኣይና ቡቸር እንዲ ቀይርዎ እቲ ሽሙ። በስመ ኣብ ወወልድ ወመንፈስ ቅዱስ። እንታይ ማለት እዩ እዚ ኸ? እንታይ ፈሊጠሉ? ነቲ ዝነበሮ ዓዲ ክመሳሰል ይኸውን እምበር ንዑ ዶ ጠፊእዎ ኢልኩሞ ኢኹም? ኣይ ደቂ ሎሚ፣ ሓንቲ መዓልቲ ክሕጎሱ ከይረኣኽዎም። ኣንቱም ኣባ ቀሺ፣ ኣየናይ ሕጉስ መንፈስ ሒዝዎም እዮም እሞ ክሕጎሱ? እንታይ ክበሃል፣ ሰይጣን ኣብ መንፈሶም ሰፊሩ ይጻወተሎም ኣሎ። ደሓን፣ ናባይ ስደዶ እሞ ኩሉ ሓጢኣት ምዃኑ ባዕለይ ክመኽሮ እየ። ኣንታ ኣባ ቀሺ መዓረይ፣ ንስኹም ከ ኣይትቐብጹን እኮ። ደሓን። ትርእየኒ ኣለኻ ኣባ ቀሺ፣ ፈጣሪኦምን ሕገ ፈጣጥሮምን እንተዝፈልጡ ዶ እዚ ኩሉ ሓጢኣት ይሰርሑ ኣለዉ? እንታይ እሞ ክንብል? ፈጣሪ ባዕሉ ምሕረት የውርደልና እምበር፣ እንታይ እሞ ክንብል ኢና? እንታይ ክንብል? እንታይ ክንብል ኣባ እሱ እዩ ዝሓይሽ። ንፈጣሪ ዝሰኣኖ የለን። ከምኡ እዩ ክሓይሽ። እወይ፣ መዋእልካ ዲኻ ወደይ፣ ጸጋ እንዳማትካ ክተገልግል ትነብር ኢኻ። ዝፈልጦ እዩ ዝፈልጦ። ጸጋታትካን ክብርታትካን ገዲፍካ ዶ ደኣ ናብ ገሃነም እሳት ጎነፍነፍ ይበሃል ኮይኑ? ኣይበሃልን፣ እወ። ኣይበሃልን። እዚ ሰኣን ምፍላጥና ኢና ደቂ ሰባት ንድሕሪት ንጉሰስ ዘለና። እወ። እወ። እወ ኣባ ቀሺ፣ ሕጅስ እኮ ምፍጣረይ ጸሊኤ እንታ ኣባ ቀሺ። ኣነስ ባዕለይ ነብስኻ ኣጥፍእ ኣጥፍእ እኳ ኣይድብለኒ ደሎ። ኣብዞም ደቅና ከምዚ ዘርከበሲ ኣብ ደቆም፣ ደቂ ደቆም ከ እንታይ እዩ ክቕየር እቲ ባህልን ሃይማኖትን? ርግእ እሞ በል በርሀ ሓወይ፣ ካብ እምነትካን ጸሎትካን ርሒቕካ ኣይንበርን እዩ። ኣይንበርን። ደሓን፣ እታ መዓልቲ ትመጽእ ኣላ እንድያ። ንሳ ባዕላ ክትፈልየና እያ። ዘይ ሕጅስ ንሓደን ክልተን ክትብል እያ ጸይራትና ደላ እምበር፣ ብግብርና ደኣ ኣይቀደም ምጠፋእና እንዶ። በል ደሓን፣ በርሀ ሓወይ፣ ተሰምዐካ እቲ ቆልዓ ናባይ ስደዶ። ኣነ ባዕለይ ክመኽሮ እየ። ኣባ ቀሺ ወ፣ ኸዓ። ከምኡ እዩ ክሓይሽ። ትፍትን ደሓን፣ ትፍትን። እምበር ኣነሲ ኣሐሊልኒ፣ ኣረብሪብኒ፣ መገዛ ገዛይ ምንባር ጸሊኤዮ ኣባ ቀሺ፣ ምንባር ጸሊኤዮ ሕጅስ። ደሓን ከምኡ ይትኹን በርሀ ሓወይ። ርግእ እሞ ኸኣ በል። ደሓር ንኣምላኽ እንታይ ዶ ይሰኣኖ እዩ? ልዕሊ ኩሉ ዝኾነ ኣምላኽ እኮ እዩ ዘለና። ካብ ኩሉ ንላዕሊ ማለት እዩ። እወ። ሕጂ ኣምላኽ ባዕሉ ዝቕይሮ ነገር ስለ ዘይፍለጥ፣ እወ። ዓቕሊ ጌርና ንኣምላኽ ንጸበ ጥራይ። ደሓን። ንሳ እያ ክትሓይሽ በርሀ ሓወይ። ንጸበ ኣባ ቀሺ። ደሓን። ብዙሕ ከኣ ኣይትዛረቦ። ናባይ ስደዶ ጥራይ እቲ ቆልዓ። ኣይዛረቦን እየ፣ እሺ። ኣይዛረቦን እየ። እሺ በርሀ ሓወይ። ወለከ፣ ባዕለይ ገመድ ናብ ክሳደይ ከእቱ ኣይዛረቦን እየ። ደሓን በርሀ ሓወይ። ኪድ በል። ናበይ ገጽካ ኢኻ ሕጂ ኣባ ቀሺ? ናይ ብሓደ ሓንሳብ ኮይና ቡና ንስተ። ደሓን፣ ደሓን ኣባ ቀሺ። ንስኻ ሕልፍ በል። እቲ ቆልዓ ኸዓ ሕጂ ምእታው ስለ ዝኾነ ከይቋየቆኒ። ዋዕ፣ እንታይ ምቁያቕ? ክቋየቆኒ ኣባ ቀሺ። ዘለኽዎ ኣነ ባዕለይ እየ ዝፈልጦ። በል እስከ በል ኪድ እሞ። እንታይ እሞ ክንብል እዩ? ከይትርስዖ ግን ናባይ ስደዶ እያ። ክሰዶ እየ፣ ክሰዶ። ሰላም መዓልቲ በል። ክሰዶ እየ፣ ብሩኽ መዓልቲ ኣባ ቀሺ። ሰላም መዓልቲ። እሺ። ብሩኽ መዓልቲ። ናተይስ ናብራ ኣይኮነ። ደሓን ዝወደይ፣ ዘለኽዎ ባዕለይ እየ ዝፈልጦ። መን ደኣ ክፈልጠልክን ደሊኽን? ለንቅነ ኸዓ ሕማቕ ኣለኽን እዛ ገጽክን። ሓቅኻ ዝወደይ፣ ጉሄ፣ ጉሄ። ዋይ ኣዴ ሓዳስ፣ ጓልክን ኮርያ ኣላ። ኣብ ዝሓለፈ እውን ሰኺራ ጥራይ ነብሳ ጸኒሓትኒ። ሓቅኻ ዝወደይ፣ ሓፊርካ ዶ? ተሓፍርወ። ሕጂ ግን ኪድ በል ገዛኻ። እዋይ ዘረባ ኣለኒ ኣዴ ሓዳስ። ኣብ ዝሓለፈ እውን ሕምብርታ ተሰቒራ ነይራ። መን እዩ ሰቒርዋ? ባዕልኽን? ወይለከ፣ ባዕለይ እየ ተሰቒራ ዝወደይ። ኣነ እሞ፣ ኣነ ኸ ክስቆር ዶ ኣዴ ሓዳስ? ጌጋ እዩ ዝወደይ። ከይልኩሙኻ። ሕማቕ እዩ። እስኽን ሕጂ ተሰቒርክን ኣለኽን ማለት ድዩ? የስ፣ ስዲ ወዲ ሰበይቲ። መጀመርያ ንዓይ ከም ፈላጥ ኮንካ ክትዛረበኒ ትፈትን። ኦኬ? ስቕ እኮ ኢለ። ምዝራብ ገዲፈዮ ስቕ ኢለ ኣለኹ። እውይ! ኦፋ! ስቕ እንተዘይልካ ኸኣ የጋጭወካ። ካልእ ካብዚ ንላዕሊ እንታይ ክብል? እውይ! ሕጂ እውን ስቕ እንተዘይልካ ከጋጭወካ እየ። እንታይ ዘይገበርካ? ሰይጣናዊ ግዜ በጺሕና። ምጸተ ዓለም ኣርኪቡ። እምበር ውላድን ወላዲ ከመይ ገይሩ ስቐጥቀጥ የብሎ። እስኪ ስልካ ዓጀፍጀፍ ኣይትበል እሞ፣ መጀመርያሲ ቀሺ ዶ ገለ ደልካኒ ኔርካ? እንታይ እያ ንሳ? ታሕኪያ ንሳ እስኪ ቀጽለኒ። እወ፣ ኪድ እሞ እቲ መንገዲ ኩሉ ባዕሉ ክመርሓካ እዩ። እወ። እወ! ቀሺ መሪሕለይ ክትፈልጥ ኣይትኽእልን እያ። ኣንታ እንታይ ኢኻ ትዛረብ ዘለኻ? ቀሺ እኳ እየ ዝብለካ ዘለኹ። ኣንታ እንታይ እየ ትገብሮ? ምፍጣርካ ድየ ዝጸላእካ እዩ? ምንባርካ ዝጸላእካ? መን መተቐመጥ ኢልካ ኣብዚ ገዛ? መልሰለይ። መልሰለይ እኮ ዝብለካ ዘለኹ። እውይ! ጋርቤጅ! ስቱፒድ፣ ረሳሕ፣ ጽሉል፣ ክሬዚ። ኣንታ ስቕ በል፣ ኣንታ ግደፈኒ፣ ኣንታ ባዕለይ ንህይወተይ ከጥፍእ። ግደፍ፣ ግደፍ፣ ዘጸብቐልካን ዘኽፍኣልካን ፍለጥ። እውይ፣ እዛ ሰብኣይ፣ ዘጸብቐለይ ዘኽፍኣለይ ኣዳዕዲዐ እየ ዝፈልጥ። ኣንታ ንስኻ ሲ ዘጸብቐልካ፣ ኣንታ ንስኻ እኮ ወየ ደኣ ፈሪሕና እምበር፣ ካብ ኣታ እኮ ኣቲ እኳ እዩ፣ ኣቲ እኳ ኢኻ ትበሃል ንስኻ። እውይ፣ እዛ ሰብኣይ፣ እቲ ካስማ ትርስዕዮ ኣለኺ? ሓቅኺ፣ የውሕደልኪ ኣለኹ መቕጻዕቲ። ገዲፈዮ ኣለኹ ዝወደይ፣ ከም ድሌትካ፣ እንታይ ኣምጽኦ? እንተ ኸፊእኪ እኮ ካብዚ ገዛ ሃጽ ኢልኪ ክትወጽእ ደይትኽእሊ ኢኺ። ይወጽእ፣ ይወጽእ፣ ይወጽእ ዝወደይ። እንታይ ይሕሸኒ? ከይደልካ። ጎፋር! ከይደልካ ዝወደይ። ጎ! ስማዕ፣ ስማዕ! ስማዕ! ከማን! እንታይ ተሪፍካ? Don't will back. ኦኬ? ደሓን። Don't will back. ከይደ ኣለኹ። ከይትምለስ። ረሳሕ። ረሳሕ። እውይ! ኣንታ ከብድኹ በሊዐ ገለ ኢሉ ዝበኽየለይ ኣብዚ። እንዶ ናበይ ሃዊርኪ ኢኺ? ቡና ስትይ ኣቢልኪ ትኸዲ? ከምኡ ይሓይሽ። ኣብዚኣ ኮይና ንእሽተይ ዕልል ከነብል ኢለ እየ መፂአ። በሊ እስከ ሕራይ፣ እንታይ ኢኺ ትብልኒ ዘለኺ? ኣንቱም ኣቦይ ቀሺ ማዓረይ፣ ዓቕለይ እኮ ጸይብኒ። እንታይ ክገብር? በርሀ ክበኪ እዩ ጸኒሑ። እታ ጓልኪ ኸኣ፣ እስኻ ዲኻ ንዓይ ከተሳልመኒ እኳ ኢላትኒ እቲ ጓለይ። እዋይ፣ ኣንቱም ኣቦይ ቀሺ፣ ሓኒቐ ዶ ቀትላ? መመክሕ ዶ ኾነኒ? ብውርደት እኮ ሃለዋተይ ጠፊእኒ። ርግእ እሞ በሊ፣ ምስ መዕበይኻ ጥፋእ ከኣ ዝተባህለ። እ? ስደት ኢላ ምስ ወጸት እያ ከምዚ ተቐይራ መጺኣ። ብቆልዓ ብንኡሱ ቆርበት ብርሑሱ እኮ ኢሎም እዮም ካብ መጀመርታ ወለዲ። እሞ ኣንቱም ኣቦይ ቀሺ፣ ከምዚ ትቕየር ዶ መሲልኒ? ተጽግበኒ እያ ቅጫስ ኣብ መቑልኣ እኮ ኣላ ይፈልጣ። ከመይ ገይሩ እዚ ክጠፍኣኪ ይኽእል? ካብ መጀመርታ እቲ ጌጋ ኣባና እዩ ዘሎ። ንሕናስ ተማሂሮም ይመሓየሹ እምበር ናብዚ መንገዲ እዚ ዝኸዱ ዶ ኢልናዮም ኢና? ዝተማሃሩ ደኣ ትርእዮም ዲኺ ዘለኺ? ካብ ሕጊ ዓዲ ኣቦኦም ዘይወጹ ኣይወጹን እኮ። ዕድል እዩ ኣቦይ ቀሺ። ስማ እውን ማታ እያ ቀይራቶ ዘላ። ጎይቲ መድሃኔኣለም፣ እንታይ ማለት እዩ እዚ ኸ? እንድዒ፣ ሕጅስ ዓቕሊ እኮ ጸይብኒ። ኣቲ ጓለይ፣ ተኣኪብና ንምከር ክብርና ክምለስ። ተኣኪብና ተንመክር እዩ ዝሓይሽ። ኣቦይ ቀሺ፣ እግዚኣብሄር ኣምላኽ ደኣ ባዕሉ ብምሕረት ይለምነልና። ኣሜን፣ ኣሜን እዛ ጓለይ። ተኣኪብና ንምከር ክብርና ክምለስ። ከምኡ እዩ ክሓይሽ። ፈትኒ ኸኣ። ሓቅኹም ኢኹም ኣቦይ ቀሺ። ብዙሕ ጻዕሪ ከድልየና እዩ። ሕጂ ግን ክገድፈኩም። ብሩኽ መዓልቲ። እሺ፣ ሰላም መዓልቲ እዛ ጓለይ። ግን ሓንሳብ ዘይትጸንሒ። ሰበይቲ እኮ ሕጂ ክትመጽእ እያ። ቡና እኮ ምሰተኺ። ክኸይድ ኣቦይ ቀሺ። ተሃዊኸ እየ ዘለኹ። ሰላም መዓልቲ። ኡፍ። ስምዒ እስኪ ስኺ። ንዕክኒ ማለት ድዩ ክዳውንቲ ዘይሓጸብክዮ? ኣንቲ ቆልዓ፣ ካብቲ ዘዕበኹ እኮ ሕጂ ከፊእኒ። እንታይ እሞ ከፊእኪ? ክዳውንቲ ሓጺብክለይ ዲኺ ዓብ ነገር ዝገበርክለይ መሲልኪ? ንሱ ጸገም የብሉን እዛ ጓለይ። ካልእ እዩ ከፊእኒ ዘሎ። እንዳ ከፋእኪ እሞ መን ተቐመጥ ኢልኪ? ወይለከ፣ ናበይ ደኣ ክኸይድ ደሊኺ? ፈሊጠ ድየ፣ ናብ ዝጥዕመኪ። እቲ ዝጥዕመኒ ደኣ ተዝመውት ጽቡቕ እዩ። ኣይርእዮ፣ ኣይሰምዖ። መጀመርያ ንዓይ ክትድህልኒ ገለ ከይትሓስቢ። ንዓይ ኢልኪ ኣይኮንክን እኮ ትነብርለይ ዘለኺ። እወይ መርገም፣ እወይ ትዕድልቲ። ገዛ ገዲፈልኪ ክወጽእ ድሌትኪ ግበሪ። ህልም በሊ። እወይ። ኣይ ቀሺ፣ ኣብዚ ዲኺ ዘለኺ? ዋይ፣ ዝወደይ፣ ዘይነክ እንዴ? ንዓስኩ ኮፈል። ሳለም። ምስላም ተኾይኑስ ንስኺ ክትሳለምኒ ንሕማመይ? ኣንታ ወደይ፣ እንታይ ኢኻ ትኸውን ዘለኻ? በስመ ኣብ በል። እንታይ ደኣ ኢልካ ከመሲልካ ከዳ? ዘይባህልና እንታይ ኢኻ ትኸውን ዘለኻ? እንታይ እዩ ዝኸፍኣ ክትመፋት? እውይ፣ ስልኪ እስኪ ፌክ ዝኾነ ስነ ሓሳብ ኣይታብን። ብዝኾነ ናብ ሓሳበይ ምኽኣቱ ፋዘር እናባኺ ፖስት ኢሉኒ፣ ትፈልጥ እያ ብዙሕ ነገር ክሳብ ሰማይ ከይዳ ትመራመር ገለ መለ ኢሉኒሲ፣ ስለዚ ሓሳበይ ክነግረኪ እየ መፂአ፣ ንስኺ ኸዓ ትኽክል ትፈርድኒ። ኣነ ኣይኮንኩን ዝፈርድ ዝወደይ፣ እግዚኣብሄር እዩ ዝፈርድ። እስኪ ሰክቲ ሰክቲ፣ ንመን ከተደናግሪ የልኪ ኢኺ? ትኽክል ትፈልጢ ኢኺ፣ ኣጽኒዐ መጽየ ፋዘር ጽቡቅ ገይረ ይሕኪኒ እብለኪ ኣለኹ ምሽ? ኣይፈርድን እየ እኮ ኢለካ እየ፣ እቲ ዝፈርድ ኣብ ሰማይ እዩ ዘሎ። ስምዕኒ ጥራይ። እሺ። ናብ ጉዳይና ክንኣቱ። ክናሳሕ ኢለ እየ መጽየ ዘለኹ። ዋይ፣ ተመስገን ዝወደይ፣ ጽቡቕ ሓሳብ፣ ጽቡቕ ሓሲብካ። ወዲ ሰብ ይጋገ፣ ደሓር ከኣ ናብ ንቡር ይምለስ። ዘረባ ኣይተብዝሒ፣ ናብቲ ጉዳየይ ክኣቱ። ሓደ ግዜ እዩ ኣፍቃሪተይ ዝነበረት ወዲሲ ምስ ካልእ ወዲ ክትዘውር ጸኒሓትንስ ካራ ደቕዲቐላ። እዚኣ ከመይ እያ? ሰብ ቀቲልካ? ኣይትሰንብድ እሞ፣ ገና እኮ ሓሳበይ ወዳእኹን። ኣለኒ እኮ። መበል ካልኣይ ተኸታይ ድያ መሲልኪ? 80ን ገለን ዝዕድሚአን ሰበይትስ ብጣዕሚ ሓበያ። ነጃሕ። ደሓር ክድውራ ጥርዚ ምስ ኣብጻሕዋስ ሓሳበይ ሪጀክት ኢላቶ። ልበይ ተቓጺለ። ብፈላሶ ደርብየ። ሰብ ቀቲልካ ሕጂ ኸኣ? ኣለዎም ፈረቓን። ግን ብንስሓ ይምለስ እዩ ዝወደይ። ደሓን፣ ደሓን። ኣምላኽ ዝሰኣኖ ነገር ስለ ዘየለ ይምለስ እዩ። ናብታ ሳልሳይ ሓሳበይ ክኣቱ። ከምዚ ኸማኹም እዮም ቀሺ። ቀሺ ኢላ ኮፍ ኢላ ጸኒሓትኒ ብጣዕሚ እያ ዕያል ከምዚ ኸማኺ። እንታይ ድያ ገይራ? ነቲ ስነ ሓሳብ ዝበልክዎስ ሓጢኣት የለዎ እያ ሓጢኣት። ንሳ ኣምላኽ ተረኺባስ ሓጢኣት ኣለዎ ሓጢኣት። እንታይ ድየ ገይረ ሸይ ኣነ? ቀሊል ድየ መሲልኪ? ክዳናን ጫማኣን ቆቢዓን ኣጸሊዐ ናብ ኣሲድ መልእፊ ተዳኺለ። ነቲ ቀሺ ዝወደይ፣ ዝትገብሮ ዝጸናሕካ ብምሉእ ሓጢኣት። ሓጢኣት እዩ። እወ፣ ርግእ ኢልካ እሞ ክትዛረብ ፈትን። ንስኺ ነቲ ስራሕ ሓሳብ ንስኺ ክዘለ ክሳብ ሎሚ። ኣብኡ እየ ዘለኹ። እውይ፣ ዕያለይ። ንስሓ እዩ ዝምለስ። እውይ፣ ዕያለይ። ኣነ ደኣ ምን ከምዚኦም ብጣዕሚ እንድየ ጽቡቕ ገይረ እንድየ ነዚኦም ዝፈልጦም ኣነ። ክሳብ ሕጂ ኣብቲ ስራሕ ሓሳብ ዘለኺ። ኣብኡ እየ ዘለኹ እኮ ኢለካ። እውይ፣ ዕያል መዓረይ። ንስኺ ደኣ እሞ ገና እንዲኺ ዘለኺ ዘማ ኣብኡ ኣለኺ። ኣለኹ እኮ ኢለካ። ስለዚ ኣነስ ሓጢኣተኛ ክኸውን ዲኺ ትፈርዲ ዘለኺ ዝቐሽቆም። እዚኣ ትመስል እታ ስራሕ። ብዝኾነ ሸልቸካ ክኸውን ይኽእል ይቕረታ። ባዕልኻ ሰሪሕካያ እዚኣ? እወ፣ ሕጂ ከምዚ ኢለ እየ ኣዳልየያ። ስለዚስ ናብ ህዝቢ ከቕርባ ደልየ እሞ ንስኻ ከኣ ናትካ ትርኢቶ ክትበኒ ኢለ እየ መፂአ። ዋው፣ ብጣዕሚ፣ ብጣዕሚ ጽብቕቲ፣ ጽብቕቲ ስራሕ እያ እዚኣ። ብጣዕሚ የቐንየለይ፣ thank you። ናይ ብሓቂ ክትዕወተላ ኢኻ እዚኣ ምዝርጋሕካ። የቐንየለይ። ፈሪሐ ነይረ፣ ምኽንያቱ ሕጂ፣ እዚ ንጽባሕ ፈሪሐ፣ ከምቲ ዝነገርኩኻ ንጽባሕ ፈሪሐ እየ። ማለትስ ከምዚ ከይብከል እቲ ሕብረተሰብና፣ እቲ ባህልና፣ ናህና ክብርታት ንኸይብከል ኢለ ብዓቕመይ ዘበርከትኩዋ ስምዒት እምበር ብዙሕ ናይ ክእለት ጉዳይ ኣይኮነን ኣብዚ እቲኒ ማለት እዩ። ኖ፣ እዚ እኮ ዓቢ ትምህርቲ እዩ። ምኽንያቱ ኣብ ሕብረተሰብ ሓደ ሰብ እዩ ዝብክላ። ከምዚ ምሽ ኣለካ ኣብ ብዙሕ ኮሚደረ፣ ሓንቲ ኮሚደረ ተበላሽዋ፣ ኣዎ። እዚ ማርሾ ኮሚደረ፣ ኣዎ። ከምኡ ኣለካ ምሽ? ከምኡ መሃሪት እያ እዚኣ ሕጂ። የቐንየለይ ብጣዕሚ፣ ብጣዕሚ እየ ተሰኪፈ ነይረ። ኖ፣ ኖ፣ የቐንየለይ ኖ፣ ብጣዕሚ። ጽቡቕ ኣላ። እዚኣ ጽብቕቲ እያ፣ ክትዕወተላ ኢኻ። እቲ ርእይቶን ኮመንት ከዓ ካብ ህዝቢ። በቃ ወንሱ፣ ደሓን በዚ ዝሃብካኒ ሞራል ንኽሰቕላ ንኽዝርጋሕ ተተባቢዐ ኣለኹ። ካብኡ እኒኻ ናይ ሕቶን ርእይቶን ናይ ህዝቢ ክኸውን ማለት እዩ። ኖ፣ ወ፣ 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 ጽቡቕ፣ ጽቡቕ ስራሕ እዩ፣ ኣጆኻ። የቐንየለይ በቃ። ስምዓኒ፣ ክሳብ እዛ ሕጂ ባህለይን ሃይማኖተይን ክኸብር ሓፍን ኮፍን ኣቢልካ። ግን እዛ ሕጂ ግን ንስኻ ኣነ ባህለይን ሃይማኖተይን ሒዘ ንስኻ ንዓይ እንታይ ትገብር? ዋይ ኣነ በርሀ።